بسم أبون ودن منفس قدسن حدا أملاك أمين زخبركم صدراك زاهر أملاك كبرات أبطات أديتات أحد كما حديركم لولا بحري زاهر أملاكنا مس عزيز نحنا زحلونا كبرون مسكانان وداسين أمنخون لمن نزل عالمن نعوء يخنو بروح قنيات نعيب عالة سعيد ما يقبرلنا كم فعد زاهر لما أنتي እግዚአብሔር መሰኻእይሙ ኣይትፍራሕ ብዝብል ቃል ክንመሃሪና እግዚአብሔር ክምህረና ክግስጸና ናቱ ሰናይ ቅዱስ ፈቃዱ ይኹነልና። ኣብ ትንቢተ ኤርምያስ ምዕራፍ 1 ፍቅዲ 8 ከምዚ ዝብል ተጻሒፍልና ኣሎ። ምእንቲ ከናግፈካ መሰኻእይ እሞ ኣይትፍርሓዮም ይብል እግዚአብሔር። ስለቲ ሕያው ቃሉ ኣምላክና ክብርን ምስጋናን ንዕኡ ይኹኖ። እግዚአብሔር ኣምላኽ ንመን ክንፈርሕ ከም ዘለና ኣብ መጽሓፍ ቅዱስ ጽቡቕ ገይሩ ተዛሪብናን ኣዚዝናን ኣሎ። ትእዛዝ እውን እዩ። ከም ትምህርቲ ከም ምዝራብ እውን ዘይኮነ ትእዛዝ እውን ይሂብና እግዚአብሔር ክርስቶስ ክብርን ምስጋናን ይኹኖ። ንሱ ከምቲ ኣብ ወንጌል ተጻሒፉ ዘሎ ወንጌለ ማቴዎስ ምዕራፍ 10 ፍቅዲ 28 ነቲ ስጋን ነፍስን ቀቲሉ ናብ ሲኦል ከድርቢ ዝኽእል እግዚአብሔር ኣምላኽ ደኣ እምበር ንሰብ ክንፈርሕ ከም ዘይብልና ተኣዚዝና ማለት እዩ። ስለዚ ንእግዚአብሔር ምፍራሕ ኣብ ጽድቂ እዩ ዘንብር፣ ንሰብ ምፍራሕ ግና ኣብ ኃጢአት እዩ ዘንብር። ምክንያቱ ንእግዚአብሔር እንተደኣ ትፈርሕ ኮንካ ኃጢአት ዘበሉ ኩላቶም ኣይክትገብሮምን ኢኻ። ንእግዚአብሔር እንተደኣ ትፈርሕ ኮንካ ብሰባት ኣይትዳሃልን ኢኻ። ኣብ ኃጢአት ከውድቐካ ዝኽእል ነገራት ኩሉ ብሰባት ብሰንኪ ንሰባት ፈሪሕኻ ንኣብነት ንሰበ ስልጣን ክትፈርሕ ትኽእል፣ ሰብ በዓል ሰብ ፀጋ ክትፈርሕ ትኽእል፣ ጉልበት ዘለዎ ሰብ ክትፈርሕ ትኽእል፣ ወይ ዝኾነ ኣብ ቤት ጽሕፈት ትሰርሕ ሰራሕተኛ እንተደኣ ኮንካ ኣብ ዝተፈላለየ ነገር ጽፍዒ ናይ መንግስታዊ ስራሕ ድዩ ወይ ናይ ዝኾነ ነገር ትሰርሕ እንተደኣ ኮንካ እሞ ሓደ ሰብ እዚኣ ግበራ እንተደኣ ኢልካ እዚኣ ግበረለይ ምስ ዝብለካ እሞ እቲ ግበረለይ ዝበለካ ነገር ግን ዓመፅ ምስ ዝኸውን ሕማቕ ምስ ዝኸውን እግዚአብሔር ዘይፈትዎ ስራሕ ምስ ዝኸውን ወይ ከዓ ብሓፈሻ ሕሊናኻ ዘይፍቅደልካ ምስ መንፈሳውነትካ ዘይከይድ ስራሕ ምስ ዝኸውን እሞ እስኻ ሽዑ ኣይ እዚ እኮ ኣብ ቅድሚ እግዚአብሔር ገበን እዩ፣ እዚ ከመይ ርግረ ክገብሮ ኣይገብሮን እየ ምስ ትብል እቲ ሰብ ድማ ኣብ ልዕሊኻ ዝተፈላለየ ነገር ገይሩ ፀቕጦ ወይ ከዓ ምፍርራሕ ምስ ዝገብር ኣብዚ ግዜ እዚ ንዕኡ ዲኻ ትፈርሕ ወይስ ንእግዚአብሔር እዩ ተወሳኒ ትምህርትና ማለት እዩ። ስለዚ ኣብ መንጎ ፍርሃት ናይዚ ሰብ እዚን ኣብ መንጎ ፍርሃት ናይ እግዚአብሔርን ኣለኻ። ስለዚ ናይ መን ፍርሃት ገዲፍካ ኢኻ ናይ መን ቃል ሰሚዕኻ ናይ መን ክትገድፍ ከም ዘለካ ኣብዚ እቲ ውሳኔ ተወስዶ ማለት እዩ። ስለዚ እምበኣር ነቲ ሰብ ኣብቲ ምድራዊ ነገራት ኩሉ ወይ ካብ ስራሕይ ካባረረኒ ወይ እውን ክቐትለኒ ወይ እውን ክኣስረኒ ወይ እውን ዝኾነ ነገር ክገብረኒ እዩ ኢልካ ኣብዚ ናይ ምድራዊ ነገር ፈሪሕኻ ንናይ እግዚአብሔር ትእዛዝ ወይ ከዓ ነቲ ናይ መንፈሳዊ ነገር ኩሉ ሸለል ኢልካ ንዕኡ ፈሪሕኻ ነቲ ሰብ ፈሪሕኻ ዝበለካ እንተደኣ ጌርካሉ ኃጢአት ወዲእካ ኣለኻ፣ ኃጢአት ጌርካ ኣለኻ ማለት እዩ። ምክንያቱ እንታይ ኢና ኢልና ንእግዚአብሔር ምፍራሕ ኣብ ጽድቂ ዘንብር ንሰብ ምፍራሕ ግን ኣብ ኃጢአት ዘንብር ኢልና ኣለና። ስለዚ ኣይ እዚ ነገር እዚ ጌጋ እዩ ኣብ ቅድሚ እግዚአብሔር ከዓ ቅቡል ኣይኮነን፣ እግዚአብሔር ክቐፅዓኒ እዩ፣ እግዚአብሔር ኣይሕኮሰለይን ኢልካ ንእግዚአብሔር ፈሪሕካ ነቲ ሰብ ንሱ ኣይገብሮን ኢልካ ብድፍረት ምስ ትዛረቦ ግን ኣብ ጽድቂ እዩ ዘንብር። ካብ ኃጢአት ምግባር ተኸልኪልካ ኣለኻ። በዚ ነገር እዚ በዚ ዝወሰድካዮ ውሳኔ ምናልባት ካብዚ ናይ ምድራዊ ነገር ገለ ነገር ስኢንካ ክትከውን ትኽእል፣ ወይ ካብ ስራሕካ ክትስጉግ ትኽእል፣ ወይ ክትእሰር ትኽእል፣ ወይ ከተብል ትኽእል። ነገር ግን ንእግዚአብሔር ብምፍራሕካ ካብ ኃጢአት እንታይ ጌርካ ኣለኻ ማለት እዩ ዲሕንካ ኣለኻ ማለት እዩ። ስለዚ ንእግዚአብሔር ምፍራሕ ኣብ ጽድቂ የንብር፣ ንሰብ ምፍራሕ ግን ኣብ ኃጢአት የንብር። ንእግዚአብሔር ምፍራሕ ካብ ኃጢአት ከም እትሃድም ከም እትጋልብ እዩ ዝገብረካ። ንሰብ ምፍራሕ ግን ብኃጢአት ከም እትሰማማዕ እዩ ዝገብረካ። እዚ ታሪክ ድማ ኣብ ኦሪት ዘፍጥረት ምዕራፍ 39 ኣትሒዙ ዘለና ናይ ዮሴፍ ታሪክ ኣለና ማለት እዩ። እስራኤላውያን ኣብ ግብፂ ዝነበሩሉ ግዜ ዮሴፍ ኣብ ቤት ንጉስ ኣብ ቤት ፈርዖን ኣብ ዝነበረሉ ግዜ ሰበይቲ ጲጢፎራ ግን ምስኡ ክዝሙ ምስኡ ክድቅስ ኣብ ዝደለየትሉ ግዜ እዚ ዮሴፍ ኣይ እዚ እኮ ኣብ ቅድሚ እግዚአብሔር ኃጢአት እዩ፣ እዚ ነገር እዚ ኣብ ቅድሚ እግዚአብሔር ከመይ ገይረ ይገብሮ
ኢሉ ምስ ኣበያ ንሳ ድማ ንንጉስ ከምዚ ጌርኒ ኢለይ ክኸሰካ ይኽእስረካ ኢላቶ ውሱን ነገር ኣብዚ ሕጂ ኣዝዩ ነዚ ናይ ልምዓን ትምህርትና ኣብነታዊ ዝኾነ ነገር ኢና ንርኢ ሕጂ ዮሴፍ ኣብ መንጎ ክልተ እዩ ተቐርቂሩ ዘሎ ንእግዚኣብሔር ዶ ክፈርሕ ኣለዎ ወይስ ነታ ሰበይቲ ንጉስ ክፈርሕ ኣለዎ ነታ ሰበይቲ ንጉስ እሞ እዚኣ ከምዚ ከተግብረኒ እያ ማለት እዩ ክትኣስረኒ እያ ክተእስረኒ እያ ወይ ክተቕትለኒ እያ ማለት እዩ ኢሉ እንተደኣ ፈሪሑ ኦኬ እንተደኣ ኢልዋ ንዓ ኣብቲ ዝሙት እንተደኣ ሓቢሩ ካብ እግዚኣብሔር ክፍለዩ ሓጢኣት ገይሩ ኣሎ ንእግዚኣብሔር ፈሪሑ እዚ ቅድሚ እግዚኣብሔር ጌጋን ዓብዪ ስሕተትን ኢሉ ኣብዩ እንተደኣ ኣብዋ ድማ ንእግዚኣብሔር ፈሪሑ ናብ ንእግዚኣብሔር ስለ ዘበለ ድማ በቲ ንሳ ትገብሮ ነገር ክሲ ክእሰር እዩ ወይ ክቕጠል እዩ ወይ ከብል እዩ ኣብዚ ነገር እዚ ወሳኒ ዝኾነ ቁርፂ ክውስን ከሎ ንርኢ ኣብ ቅድሚ እግዚኣብሔር እዚ ነገር እዚ ከመይ ገይረ ይገብሮ ኢሉ ምስ ኣበያ ንሳ ድማ ከምዚ ክብል እዮም ሰለቶ ክሰምዓ ኣይከኣለን ሽዑ እንታይ ይነሩ እንታይ ኢና ኢልና ንሰብ ምፍራሕ ንእግዚኣብሔር ምፍራሕ ካብ ሓጢኣት ከም ትሃድም እዩ ዝገብረካ ንሰብ ምፍራሕ ግን ኣብ ሓጢኣት ከም ትሰማዕ ይገብረካና ዮሴፍ ግን ንእግዚኣብሔር ዝፈርሕ ሰብ ነበረ ንእግዚኣብሔር ዝፈርሕ ሰብ ስለ ዝነበረ መፅሓፍ እውን ባዕሉ ዝምስክረሉ ከዓ እግዚኣብሔር ምስ ዮሴፍ ነበረ ኢሉ ዝምስክሮ ማለት እዩ ክብሪ ምስጋና ይኹኖ እግዚአብሔር ሙሴ ዮሴፍ ነበረ ኢሉ እንታይ ይገብር ይምስክር ማለት እዩ ስለዚ ዮሴፍ እዚ ኣብ ቅድሚ እግዚአብሔር ገብር ኣይክእልን ኢሉ ምስ ኣበየ ድማ ሃዲሙ እሳ ግን ክዳኑ ሒዛ ጥራይ ነብሱ ገፈፈቶ ጥራይ ነብሱ ድማ ካብ ቅድሚኣ ሃዲሙ ከይዱ ማለት እዩ ስለዚ ንእግዚአብሔር ምፍራሕ ካብ ሓጢኣት ከም ትሃድም ገብረካ ንሰብ ምፍራሕ ግን ምስ ሓጢኣት ምሰማዕ ገብረካ ንዓ እንተ ዝፍርሕ ነይሩ ተእስረኒ እያ ተብለኒ ኢሉ እንተ ዝፍርሕ ነይሩ ግን ኣብቲ ሓጢኣት መውደቕ እሞ እግዚአብሔር ከዓ ካብኡ ምርሓቐ ነይሩ ማለት እዩ ስለዚ እግዚአብሔር ምፍራሕ ማለት ንኸይቀፅዓካ ምርዓድ ማለት ኣይኮነን እንታይ ዳ ንእግዚአብሔር ምኽባር ማለት እዩ ንእግዚአብሔር ምኽባር ማለት ከዓ ንእግዚአብሔር ምእዛዝ ማለት እዩ ንእግዚአብሔር ምእዛዝ ከዓ ካብ ክፉ ካብ ሓጢኣት ምርሓቕ ንሓጢኣት ፍጹም ምፅላእን ምፅያፍን እዩ ዘጠቓልል ማለት እዩ ንሰብ ምፍራሕ ግን ኣብ መፈንጠራ እዩ ዘውድቐካን መፈንጠራ እዩ ዘእትወካን ሓጢኣት ከይንገብር እውን ክንፈርሕ እዩ ዘለና ምክንያቱ ሓጢኣት ካብቲ ዘፍቅረና ጎይታና ኢየሱስ ክርስቶስ ክፈልየና ስለ ዝኽእል ከመይ ብጥንቃቐ ክንነብር ከም ዘለና ነስተውዕል ማለት እዩ እግዚኣብሔር መንፈስ ቅዱስ ከዓ ክድግፈናን ወትሩ ከዓ ምሳናን እዩ ከም ዮሴፍ ማለት እዩ ዮሴፍ በቲ ዝወሰዶ ቆራፅ ነገር ኣብ መከራ ማለት ኣብ እስር ቤት እኳ እንተኣተወ ግን እግዚኣብሔር ምስኡ ነይሩ ኣብቲ እስር ቤት እውን ዋና ነገር እግዚኣብሔር ዋላ ኣብ እስር ቤት ኮንካ ምስ እግዚኣብሔር ምሳኻ ኩሉ ዶ ይሓይሽ ወይስ ኣብዛ ዓለም እዚኣ ኣብ ልዕሊ ምድሪ ኮንካ እግዚኣብሔር ካባኻ ክርሕቕ ኣብዚ ሃለኻ ሃሉ እግዚኣብሔር ምሳኻ ኩሉ እግዚኣብሔር ሃልዩ ምሳኻ ዋላ ኣብሲኡ ይልኩን ማለት እዩ እግዚኣብሔር ስለ ኩሉ ምስጋና ይኹን ስለዚ ሰብ ንግዚኡ እዩ ዘፍርሐካ ወይ ከዓ ንግዚኡ ከፍርሐካ ዝኽእል ብርግፅ ክቐትለካ ክኣስረካ ክሃርመካ ስራሕ ወይ መግቢ እውን ክኸልኣካ ይኽእል እዩ ካልእ ስቃይ እውን ኣብዚ ምድሪ እዚ ኣብዚ ሓፂር ዕድመኻ ከውርደልካ ይኽእል እዩ እዚ ብዓይነ ስጋ ክርአ ከሎ ብሓቂ ቀሊል ነገር ኣይኮነን ብዓይኒ መንፈስ ምስ ዝርአ ግን ምስ ተዳልዩ ዘሎ ሰማያዊ ክብሪ ክነፃፀር ከሎ ግን ቀሊል እዩ ከመይ ሃዋርያ ቅዱስ ጳውሎስ ገይሩ ካብ ሃዋርያት መከራ ዝፀገበ ኩሉ ኢልካ ኣይሕሰብን እዩ መንፈሳዊ ዓይንቱ ተኸፊቱ ስለ ዝነበረ ግን ነቲ ዘጋጠሞ ኣዝዩ ከቢድ ናይ ነዊሕ ዓመታትን መከራ እንታይ ኢሉ ገሊፅዎ ኣሎ እቲ ሸዓ ዝሓልፍን ቀሊልን ፀበባና ኢሉ ገሊፅዎ ኣሎ ሃዋርያ ቅዱስ ጳውሎስ ማለት እዩ ዝገርም ነገር ሃዋርያ ቅዱስ ጳውሎስ ኣብ ካልኣይ ቆሮንቶስ 4:17 እዚ ቀሊልን ቅልጡፉ ከዓ ዝሓልፍን ፀበባ ማዕለያ ዘይብሉ ናይ ዘለኣለም ክብሪ ኣዳልየልና ኣሎ እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ኢሉ ገሊፅዎ ኣሎ ማለት እዩ በቲ ዘጋጥሞ መከራ ፈሪሑ ወንጌል መስበኽ ኣይሓደገን እኳ ደኣ ሃዋርያ ቅዱስ ጳውሎስ ሞይቲ ኢሎም ጓሲሶም ካብ ከተማ ምስ ኣውፅዎ ተመሊሱ ናብቲ ከተማ ኣትዩ ወንጌል መስበኽ ይቐፂልዎ ማለት እዩ ዝገርም ነገር ናይ ሃዋርያ ቅዱስ ጳውሎስ ስለዚ ኣሕዋተይ ኣዕንትና ተኸፊቱ ርዝነትን ክብርን ናይቲ ተዳልየልና ዘሎ ሰማያዊ ኣኽሊል እንተደኣ ርኢናዮ በቲ ናይ ሰባት ምፍርራሕ ካብዚ ኣኽሊል ምእንቲ ከይንሰናኽል ብትብዓት ኢና ጉዕዞና ክንቅፅል ዘለና እቲ ወሳኒ ነገር
መን እንታይ ገይሩ ወይ ከመይ ገይሩ የፈራርሐካ ኣይኮነን። እግዚኣብሔር ኣዒንትኻ ከፊቱ እቲ ተዳሊልካ ዘሎ ብሉፅን ረዚንን ክብሪ እንተዳ ርኢኻዮ ነዚ ክብሪ እዚ ብዝኾነ ምድራዊ ክብሪ ይኹን ምድራዊ ምፍርራሕ ናይ ሰባት ኣሕሊፍካ ክትቦ ፈቃድና ክትከውን ኣይትኽእልን ኢኻ። ስለዚ እግዚኣብሔር ኣዒንትኻ ንኽኸፍተልካ ወትሩ ክትጽሊ ይግባእ። ብመንፈሱ ገይሩ ትብዓት ክመልአካን ሓጎስ ክበካን ኩሉ ግዜ መንፈሱ ምሳኻ ክህሉን ጸሎትካ ከተቋርጽ ኣይግባእን እዩ። ከምቲ ከየባተኩም ጸልዩ ተባሂሉ ዝተጸውዐ ኩሉ ግዜ ከይቋረጽካ ክትጽሊ ይግባእካ። ሓይሊ እግዚኣብሔር ምስ ለበስካ ድማ ንኩሉ ብትብዓት ክትወጾን ክትጾሮን ኢኻ ማለት እዩ። እግዚኣብሔር ኣምላክና ስለ ኩሉ ምስጋና ንዑ ይኹኖ። ኣነ ምሳኻ እየ እሞ ኣይትፍራሕ ይብለሉ እግዚኣብሔር። ናይ ለማዓንቲ ኣብዚ ከኣኽለና እግዚኣብሔር ስለ ዝምሃረና ዝገሰጸና ክብርን ምስጋናን ንዑ ይኹኖ። ኣብዚኣ ሓንቲ ትጽናዕ ጥቕሲ ኣላትና ዕብራውያን ምዕራፍ 13 ፍቕዲ 6 ስለዚ ተቢዕና እግዚኣብሔር ረዳእየ እዩ ሰብከ እንታይ ከይገብረኒ ንበል። እግዚኣብሔር ምስጋና ይኹኖ። ወእግዚኣብሔር ኣምላኸይ ንዓኻ ጥራይ ምእንቲ ክፈርሓካ ሙሉእ ዘመነይ ብቅዱስ ፍርሓት ክመላለስን ንስኻ ኩሉ ግዜ ምሳይ ከም ዘለኻ ክኣምንን ጸጋኻ ኣብዝሓለይ። ወስብሐት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።